ጓል 10 ዓመት እናሃለኹ እያ ሓትነይ ናብ ኣዲስ ኣበባ ሒዛትኒ ዝመጸት። ሓትነይ ውላድ ስለ ዘይነበራ፣ ወለደይ ድማ ከይተስተማስል ክብሉ ክትወስደኒ ፈቐዱላ። ገና ኣብ ንእስነት ዕድመ ካብ ማዕሙቕ ሕቕፎ ወለደይ ፈልያ ወሰደትኒ። ሓትነይ ካብቲ ዕድመ ንእስነተይ ጀሚራ ጭከናኣ ተንጸባርቐለይ ነበረት። ናይ ገዛ ሰራሕተኛኣ ክኸውን ደኣ እምበር ትምህርቲ ተማሂረ ክልወጥ ኣይነበረን ሓሳባ። በዚ ዝተበገሰ ድማ ኣብ ትምህርተይ ሰነፍ እየ ዝነበርኩ። ዓስራይ ምስ በጻሕኩ ትምህርቲ ኣቋረጸትኒ። ናይ ገዛ ከዳሚት ኮይነ ተረፍኩ። ብዛዕባ መጻኢየ እንትሓስብ ተስፋ ዘይህብ ናብራ ምዃኑ ተዓዘብኩ። ናብ ወለደይ ክምለስን ህይወተይ ብዝሓሸ መንገዲ ክመርሕን ደለኹ። ግና ድማ ወለደይ ኣብ ውሽጢ 2 ዓመት ዘይመልእ ተኸታቲሎም ብሞት ተፈለዩኒ። ብኸምዚ ኩነታት ናብታ ኣይ ካብ ሃፍቲ ኣይ ካብ ወለደይ ምንም ዘይብላ ገዛ ክምለስ ኣይደለኹን። ናብራ ኣዲስ ኣበባ ምስ ናይ ሓትነይ ድርዓን ቀጸለ። ሓትነይ ብሞት ወለደይ እኳ እንትሓዝን እንተለኹ ባዕላ ከም ዘዕበየትንን ወለደይ ዝገበሩለይ ከም ዘይነበረን እያ እትዛረበኒ። ሓትነይ ከም ሓንቲ ርግምቲ ሰበይቲ ኣቦ ተሳቕየኒ ነበረት። ምስ ሰብኣያ ኣብ ናይ መንግስቲ ትካል እዮም ዝሰርሑ። ስራሕ ውዒሎም እንትመጹ ጉዳይ ስራሕ ገዛ ዝምልከት ናተይ እዩ። ዝኾነ ክፍተት ክትረክብ የብላን። እንተዘይኮይኑ ግና ክሳብቲ ዕድመ ኣከል ዝነበርኩሉ እዋን ክትወቕዐንን ክትጸርፈንን ክትቀጽዐንን ጀመረት። ምስ ሓትነይ ምንባር መዘዙ እንዳኸፍአኒ መጸ። ካብቲ ገዛ ዘውጸኒ ሰብ ተመነኹ። ብደገ ንእሽተን ስራሕ ክእልሽ ህይወተይ ክመርሕ ከም ዝደሊ ይነግራ። እንተ ንሳ ግና እዚ ኣይትፈቕደለይን። ናታ መሳሰይትን ገረድን ኮይነ ክሓልፎ እያ ትፈቕደለይ። ዝኾነ እዋን ግና እቲ ጸገም ንምብዳህ ክብል ምስ ሓደ ዘየፍቅሮ ወዲ ርክብ ጀመርኩ። ሓሳበይ ግና ካብታ ኣረመኔ ሓትነይ ኣውጺኡ ሓዳር ብምግባር ክገላግለኒ ዝብል እዩ ነይሩ። እንተ ንሱ ግና ንግዜያዊ ስምዒት መራገፊ ተጠቐመለይ። ናብ ዓራት ጥራሕ እዩ ዝቆጽረኒ። ኣብ ዝኾነ እዋን ርክብ ክፍጽመለይ ደኣ እምበር ከምቲ ኣነ ዝደለኽዎ ህይወት ከሳግረኒ ኣይከኣለን። ሓደ መዓልቲ ግና ናብ ገዝኡ ክወስደኒ ይነግሮ። ሒዙኒ ይኸይድ። ግና ድማ ኣነ ኣብቲ ገዝኡ ክጸንሕ ኣይደለየን። ብሰንኪ ናይ ሓትነይ ጸገም ምስኡ ክነብር ከም ዝደለኹ ኣረዳእኽዎ። እንተ ንሱ ግና ገዛይ ክትርእይዮ ደኣ እምበር ኣብዚ ክትነብሪ ኢለ ኣየምጻእኹኽን ብምባል ሓሳበይ ምቕባል ኣበየኒ። ምስኡ ዝነበረኒ ርክብ ድማ ብኸምዚ ተቋረጸ። ካሊእ ናብ ኣብ ገዝኡ ወሲዱ ዘንብረኒ ወዲ ኣለሻ ቀጸልኩ። ምስ ካሊእ ወዲ ከም ሓድሽ ርክብ ጀመርኩ። ኣወዳት ዝቀያይረሉ ምኽንያት ምእንታን ካብታ ክፍእቲ ሓትነይ ክርሕቕ እዩ። ግና እዚ ደሓር ዝተላለኽዎ ወዲ እውን ገዝኡ ከእትወኒ ፍቓደኛ ኣይኮነን። ካብ ናይ ሓትነይ ገዛ ከመይ ኢለ ከም ዝወጽእ ኩሉ ሻብ ሓሳብ የድይብን የውርድን፣ ግና ክሳኽዐለይ ኣይከኣለን። ካብቶም ዝቐረብክዎም ኣወዳት እውን ተስፋ ሰኣንኩ። እቲ ጸገመይ ተጠቒሞም እንትርፊ ከላግጹለይ ዝሕግዘኒ ኣይነበረን። ሓደ መዓልቲ ግና ፈጺሙ ዘይሓሰብክዎ ነገር ኮነ። ሰብኣይ ሓትነይ ከም ዝጭነቕ ዘለኹ ዝተረድአለይ ክመስል፣ ሓትነይ ጨካን ምዃናን ከም እትብድለኒ ዝነበረትን ይዛረበኒ። ሓደ ነገር ክሕግዘኒ ከም ዝሓሰበ ድማ ሓሳቡ የካፍለኒ። ኣነ እውን ብዙሕ እኳ ዝተፈለየ ንህይወተይ ዝጠቅም ሓሳብ ክኸውን እዩ ኢለ ኣይተጸበኽዎን። ግና ድማ እዝነይ ሃብክዎ። ኣብ ካሊእ ቦታ ገዛ ክካረየለይ ከም ዝሓሰበን እዚ ድማ ዝኾነ ሰብ ክፈልጥ ከም ዘይብሉን ብምሽጥር ክሕዞን ይዛረበኒ። ገዛ ተኻርዩ ድማ ኣቐመጠኒ። ይኹን እምበር ገዛ ምክራይ ጥራሕ እኹል ኣይነበረን። ዝቐረየኒ ነገር ንእሽተን ስራሕ ምእላሽ እዩ። ሰብኣይ ሓትነይ ኣብ ሓደ ትካል ስራሕ ረኸበለይ። ናይ ክዳውንቲ ስፌት እዩ። እቲ ስራሕ ምርካበይ ኣዝየ ፈተኽዎ። ምኽንያቱ በቲ ሓደ ገጽ ናይ ስፌት ሞያ ክረክብ እየ። ቀጺሉ ድማ ዋላ ውሑድ እንተኾነ ናተይ ዝብሎ ንግዜኡ ዝኸውን ኣታዊ ምርካበይ ዘይቐሪ እዩ። ካብቲ ዝነበርክዎ ተስፋ ዘስእን ምስ ሓትነይ ናብራ ወጺኤ ከንሳዕርር ከኣልኩ። ናይ መጻኢ ምንባር ብሩህ ተስፋ ተሓንጊጠ ርሑቕ ኣማዕደኹ። ግና ድማ ሰብኣይ ሓትነይ ወዝቢ ናብ ወጥሪ ዘእቱን ንምውሳኑ ከቢድ ዝኾነን ኣማኽሩኒ ኢልካ ምዝራብ ነውሪ ዝኾነ ሕቶ ኣቕረበለይ። ኣነ ውሽምኡ ክኸውን እዩ ድሌቱ። ለካስ እቲ ኩሉ መስዋእቲ ከፊሉ ካብቲ ገዛ ክወጽእ ዝገበረ ምእንቲ ሓንቲ ውጽዕቲ ጓል ሄዋን ዘይኮነስ ንባዕሉ ንኽጥዕሞ ዘመቻቸዎ መደብ ምዃኑ ክበርሀለይ ጀመረ። ሰብኣይ ሓትነይ ኣነ ውሽምኡ ክኸውን ዘቕረቦ ሓሳብ መጀመርታ ደንገጸኒ። ደሓር ግና ምስ ሓትነይ ተማኺሩ ዝኾነ ተንኮል ሓሲቡለይ ከይኸውን ሰጋእኹ። ግና ድማ ከምኡ ኣይነበረን። ንዓይ ከም ዝደልየኒ ድሕሪ ግዘ ኣረጋገጽኩ። ሓትነይ ስለ ትብድለኒ ዝነበረት ዋላ ንጽልኣያ ሰብኣያ ከሕድጋ ዝብል ሓሳብ ግን ኣይነበረንን። ነውሪ እውን እዩ ኮይኑ ዝተሰምዐኒ። ዘማኽረኒ ሰብ እውን ኣይነበረን። ኣብቲ ስራሕ ምስ ተላለኽወን መሓዙተይ ሓሳበይ ከየካፍለን ድማ ዝዝረብ ኮይኑ ኣይተረእየንን። ክሳብቲ ሞያ ዝለምድ ን6 ወርሒ ዝኣክል ደሞዝ ስለ ዘይተኸፈልኩ ገንዘብ የድልየኒ ነበረ። ዝበልዖን ዝሰትዮን ኣይነበረንን። ስለዚ ምስቲ ሰብኣይ ሓትነይ ዘቕረበለይ ሓሳብ ተሰማማዕኩ። ሕራይ ኢለ ገዛ ክራይ ይኹን ኣስቤዛ የማልአለይ። ኣብቲ ናይ መጀመርታ ጾታዊ ርክብ ምስ ፈጸምና ኣዝየ ሓዘንኩ። ንበይነይ ይበኪ ነበርኩ። ደሓር ግና መማረጺ ስለ ዘይነበረኒ ኣብ ዝደለዮ እንዳመጸ ርክብ ክፍጽመለይ ምንም ኣይመሰለንን። እኳ ደኣስ ብሕቡእ ክኸውን ከም ዘለዎ ተማኸርና። ሓትነይ ብዛዕባይ ካብ ገዝኣ ጠፊአ ከም ዝወጻኹን ምስ ኣወዳት እያ ትዘውር እተህሉ ዝብል ሓሳብ ከም ዝነበራ ካብ ሰብኣያ ዘምጸለይ ወረ ይሰምዖ ነበርኩ። ግና ድማ ጉዳ ዘይፈለጠት ሓትነይ ንገዛ ጓል ሓፍታ እየ ሰብኣያ ኣሕዲገያ ዘለኹ። እዚ ምሽጥር እንተሰሚዓቶ ንህይወተይ ሓደጋ ምዃኑ ኣጸቢቐ ስለ ዝፈልጥ ምሽጥር ከይወጽእ ኣመና እየ ዝጥንቀቕ ዝነበርኩ። ኣብ ስራሕ ዝተላለኽወን መሓዙተይ ግና እቲ ኩነታት ዝፈጠሮ ጭንቀት ኣብ ነብሰይ የስተባህልኦ ስለ ዝነበራ፣ ሓደ ሻብ ገጽኪ፣ ካሊእ ግዘ ድማ ነብስኺ እንታይ ኮይንኪ እንዳበላ ብሕቶ ጦቕ የብላኒ ነበራ። ሓሚቕኪ ይብላኒ። ይኹን እምበር ጸገመይ ግዘ ደኣ እምበር ሰብ ክፈትሖ ዝኽእል ኣይነበረን። ኣብቲ ዝተቖጸርኩሉ ናይ ጭርቕቲ ፋብሪካ እንትሰርሕ ዝተላለኽዎ ሓደ መንእሰይ ግና ቅርርብና ከም ዋዛ ኣይነበረን። ሜካኒካል መሃንዲስ እዩ። ኣተዓባብይኡ ዳርጋ ከምዚ ኸማይ እዩ። ወለዲ የብሉን። ግና ድማ ኣብ ገባሪ ሰናይ ትካል እዩ ዓብዩ። ትምህርቱ ብዝግባእ ተማሂሩ ድማ ዩኒቨርሲቲ ምስ ተመረቐ ኣብቲ ናይ ዓለባ ፋብሪካ ተቖጺሩ ምስራሕ ጀመረ። ኣነ ድማ ትምህርቲ ብኣግባቡ ዘይተመሃረት ግና ብሙያ ስፌት ሰልጢነ ኣብታ ንሱ ዝርከበላ ክፍሊ ስራሕ ተመደብኩ። ሻሂ ቡን ምባል፣ ምሳሕ ሓቢርና ምብላዕ ናይቲ ፋብሪካ ልሙድ ባህሊ እዩ። ኣነን እዚ ኢንጂነርን ግና ርክብና ከም ሓውን ሓፍትን ዝሰጠመ ነበረ። ሓዳር ኣለካ ዶ ኢለ ይሓቶ። ንሱ ግና ኣይ ብምባል ርእሱ ኣድኒኑ ብሓሳብ ተዋሕጠ። ምሕታተይ ግዲ ጌጋ ኮይኑ እንትብሎ መሊሱ ባዕሉ ተዛረበኒ። ኣፍቃሪት ከም ዝነበረቶን ህይወቱ ሓስያቶ ከም ዝኸደት ይዛረበኒ። ዛንታ ኢንጂነር ክሰምዕ ተሃንጠኹ። እታ ኣፍቃሪቱ ንመርዓ ኣብ ዝወሰንሉ ግዘ ጥንስቲ ምዃና ከም ዝፈለጠ ይነግረኒ። ግና ድማ ኣፍቃሪቱ ምጥናስ ኣይኮነን እቲ ጸገም፣ እቲ ጥንሲ ናቱ ዘይምንባሩ እዩ። ዕለተ መርዓ እንትቐርብ ግና እቲ ጥንሲ ካብ ኣዝዩ ዝፈትዎ ዝነበረ ዓርኩ ከም ዝኾነ ተዛረበቶ። በዚ ምኽንያት ድማ ተፈላለዩ። ብዛዕባ ኢንጂነር ኣዝየ ሓዘንኩ፣ የጸናንዖ ነበርኩ። ንሱ እውን ተስፋ ዝህብ ቃላተይ እንትሰምዕ ንዓይ ዝነበሮ ግምት ዘየደ። ዋላ እኳ ብደረጃ ትምህርትን ብመሓይኡን ዝምጥኖ ኣይንኹን፣ ንዓይ ዝህበኒ ቦታ ግና ሰፊሕ ነበረ። ካባይ ክርሕቕ ኣይደለየን። ክሳብ ናብቲ ውሽማ ኢለ ደፊረ እኳ ዘይጽውዖ ሰብኣይ ሓትነይ ዝተኻረየለይ ገዛ ይመጽእ። ግና ድማ ኩነታት ሰብኣይ ሓትነይ የሰክፈኒ ነበረ። ሰብኣይ ሓትነይ ምስ ሰበይቱ ተባኢሱ እንትመጽእ ሕኒኡ ምሳይ ርክብ ብምፍጻም እዩ ዝዋጻእ። እዚ ብሓይልን ብስምዒትን ዝፍጽመለይ ዝነበረ ርክብ ድማ ኣዝየ ጸላእክዎ። ልበይ ምስ ኢንጂነር እያ ዝነበረት። ወግሐ ጸብሐ ብዛዕባኡ እየ ዝሓስብ። ብሰብኣይ ሓትነይ ዝረስሐት ነብሰይ ብኢንጂነር ከጽርያ ደለኹ። ግና ሰብኣይ ሓትነይ ብቐሊሉ ዝፋትሐኒ ኣይመስልን። ንዝጠቕመኒ ህይወት ክነብር ዝፈቕደለይ ኣይመስልን። ሓደ መዓልቲ ኢንጂነር ናብ ገዛይ ምስ መጸ ምስ ሰብኣይ ሓትነይ ተራኸቡ። ካብታ ዕለት ጀሚሩ ሰብኣይ ሓትነይ መሳርሕተይ፣ መሓዙተይ ብዝብል ኣወዳት ናብ ገዛ ከይመጽን ክቀራረብ ከም ዘይብለይን የጠንቅቐኒ። ኣነ ግና ክሳብ ሕዚ ይኣኽለና፣ ካብ ሕዚ ንደሓር ከም ሓፍትኻ ርኣየኒ። ክሳብ ሕዚ ዝገበርናዮ ኣብ ልብና ሰቲርና ሕውነትና ንቐጽል። ኣነ እውን ሰብኣይ ዘይተሰኣነ ንሓትነይ ክምንጥል ኣይደልን ኢለ ክርሕቀለይ ይዛረቦ። ሰብኣይ ሓትነይ ግና ካባይ ክወልድ ከም ዝደልን ከም ዘይገድፈንን ይነግረኒ። እንድሕር ሕራይ ዘይብል ኮይኑ ግና ህይወተይ ከም ዘበላሽዎ የፈራርሓኒ። ብዕድለይ ሓዚነ እንትበኪ ከም ዝሓደርኩ ኣብ ኣዒንተይ ይፍለጥ ነበረ። ኢንጂነር እንታይ ከም ዝኾንኩ ይሓተኒ። ኣነ ግና ምስ ሰብኣይ ሓትነይ ዘለኒ ጸገም እንድሕር ነጊረዮ ከም ሓንቲ ነውራም ሓሲቡ ክርሕቀኒ እዩ። ከይጸልአኒ ኢለ ድማ ስቕ በልኩ። ምንም ክዛረብ ከም ዘይደለኹ ካብ ገጸይ ተዓዘበ። ውሽጠይ ብምርዳእ ኣይዞኺ ብምባል ኣጥብቕ ኣቢሉ ይሓቑፈኒ። ኣብ ሕቑፎ ኢንጂነር እንትኣቱ ካብ ገሃነም ናብ ገነት ዝኣተኹ ኮይኑ ይስምዓኒ። ኩሉ ጸገመይ ይርስዖ። እንታይ ኣለዎ እዚ ሕቑፎ ናይ ዘለኣለመይ እንተዝኸውን ይብል። ኢንጂነር እውን ኣጠማምትኡ ከም ዘፍቅረኒ ተዓዚበ እየ። ከም እንፋቐር ብኣካላዊ ቋንቋ ገለጸለይ። ኢንጂነር እቲ ስራሕ ክገድፎን ናይ ባዕለይ እንዳ ክዳውንቲ ክኸፍተለይ ከም ዝሓሰበ ይነግረኒ። ግና ድማ እዚ ገይሩለይ ኢልኪ ንዝሓተኪ ነገር እንድሕር ዘይኣሚንክሉ ንምቅዋም ከይትስከፊ ይብለኒ። ኣነ እውን ሕቶኡ ክሰምዕ ተሓንጠኹ። ስለ ዘፍቅረኪ ኣዶ ደቀይን በዓልቲ ሓዳረይን ክትኾኒ እየ ዝደልየኪ ይብለኒ። ከም ዝተቐበልክዎ ከንፈሩ ብምስዓም ገለጽኩሉ። እዚ ዕድል ናይ መጀመርያይ ናይ መወዳእታይን እዩ ኢለ ምስ ነብሰይ ደምደምኩ። ግና ድማ እቲ ዝረኸብክዎ ተስፋ መጻኢየይ ዘርሐው ዕድል ዝፈታትን ጸገም ነይሩኒ። ንሱ እውን እቲ ብሰንኪ ድኽነት ምስ ሰብኣይ ሓትነይ ዝጀመርክዎ ርክብ እዩ። በዚ ድማ ሓደ ውሳነ በጻሕኩ። ናብቲ ናይ ሓትነይ ገዛ ብምኻድ ሓዳር ዝገብረለይ ሰብ ከም ዝረኸብኩን እንዳ ክዳውንቲ መሸጢ ከም ዝኸፈተለይን ንሓትነይ ምስ ሰብኣያ ነገርክዋ። ክሳብቲ ሽዑ ዝገበሩለይ ኣመስጊነ ድማ ተፈለኽዎም። ሰብኣይ ሓትነይ ግና ስዒቡኒ ብምምጻእ ንዓኽን ነቲ ትብልዮ ዘለኺ ወድን ክቐትለኩም እየ ኢሉ ከፈራርሐኒ ይፍትን። ኣነ ግና ዝመስለንን ዝኣመንኩሉን መናብርተይ ስለ ዝረኸብኩ ብድፍረት ተዛረብክዎ። እንድሕር ዓሪፍካ ዘይትቕመጥ ንሓትነይ ኩሉ ነገር ክነግራ እየ። ካብኡ እንተዘሊልካ ድማ ናብ ሕጊ ክወስዶ እየ። ስለዚ ኣነን ንስኻን ኣብ መንጎና ምንም ከም ዘይተፈጠረ ሕሰቦ ብምባል ገዲፈዮ ከድኩ። እቲ ዝኸድክዎ ስጉምቲ ዝሰርሐ ይመስል ኣብ ህይወተይ ዘዕንቅፈኒ ሰብ ኣይነበረን። ምስ ኢንጂነር ተመርዓኹ። ሓትነይ ምስ ሰብኣያ ካብ ሕሉፎም ተማሂሮም ይቕሬታ ብምሕታት ከም ወለደይ ኮይኖም መርዓ የሕለፉለይ። ሓዳር ገይረ ምንባር ጀመርኩ። ሕሉፈይ ዝሰኣንክዎን ዝተጠለምክዎን ፍቕሪ መኽሓሲ ፈጣሪ ንዓኺ ኢሉ ዝሃበኒ መሰለኒ። ኣነ እውን ፈጣሪ ኣብ ዘይተጸበኽዎ ሰዓት ጥዑም ናብራ ረኸብኩ። ሕዚ ኣዶ ሓደ ቆልዓ ኮይነ እየ እዚ ዛንታ ዘዘንትወልኩም ዘለኹ። ግና ሕዚ እውን ዘፍርሐንን ዘስካሕክሐንን ህይወት ኣሎ። እቲ ሕሉፈይ ዘሕለፍክዎ ንበዓል ገዛይ ቀስ ኣቢለ ክነግሮ ዶስ ዋላስ ክሳብ ናብ መቃብር ዝኣቱ ኣባይ ጥራሕ ይትረፍ? እንታይ ትመኽሩኒ? በጃኹም ምኽርኹም ለግሱለይ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዛ በዓልቲ ዛንታና ሓሳብ ርእይቶኹም ኣብ ናይ ኮመንት መጽሓፊ ቦታ ሓሳብ ርእይቶኹም ግደፉላ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና ሰሰናዩ።